መዓልቲ እዚኣ ነዊሓትኒ እምበር። ኣየነይቲ መዓልቲ እያ ሄኖከይ? ኣቲ። ኢሂ፣ እንታይ ትስሕቕ? እዋ፣ ኣየነይቲ መዓልቲ እያ ኢልካ ትሓትኒ? እዋ። እዛ መዓልቲ መርዓና እምበር ኣየነይቲ መዓልቲ ድኣ? ችድ። ነዊሓትኒ ዶ ዋላ ሓጺራትኒ? ንዓይስ ነዊሓትኒ። እንተትሓጽረለይ ግን ደስ ምበለኒ። እዋይ ንስኻስ። ኣነስ መብዛሕትኡ ሰብ ከምዚ ውራይ ገለ ክረክብ ከሎ መዓልቲ ክነውሓሉ እዩ ዝደሊ፣ ንምድላው ግዜ መታን ክረክብ። ኖ፣ ኖ፣ ኖ። ኣነስ ዋላ ጽባሕ ሰንበት እንተትኸውን ከማን ኣይምጸላእኩን። ኢሂ። ፌሩዘ፣ ኣነ ምሳኺ ለይቲ ምስ መዓልቲ ዘይንፈላለየሉ ግዜ ናፍቕ ኣለኹ። ቴንክ ዩ ሄኖከይ። ናይ ብልቢ እየ ፌሩዘ። ናይ 24 ሰዓት ዋላ ርእየ እኮ እየ ዘይጸግበኪ። ኣይከማይን ሄኖከይ። ድሕሪ መርዓ ደኣ እምበር ከምዞም ገሊኦም ከይትኸውን። እንታይ ከምዚኦም ገሊኦም? ምሽ ኣለካ፣ ኣብ ግዜ ዕርክነቶም ውዕዉዕ ሰብ ዘዛርብ ፍቕሪ ዝነበረ፣ ድሕሪ መርዓኦም ከምኡ ዘይቅጽል። ኣቲ፣ እንታይ ዘረባ ኢኺ ትዛረቢ ዘለኺ? ናይ ብሓቂ እኮ እየ። ልክዕ ከም ማሽትሺ ተጣቢቖም ዝነበሩ ሰባት፣ ደሓር እቶም ኣወዳት ንዐኣን ኣብ ገዛ ኮፍ ኣቢሎም ከምስዩ ይጅምሩ። ዝግባእ ግዜ ኣይህብወንን። እሞ እንታይ? ከማቶም ከይከውን ፈሪሕኪ? ይኽደነኒ፣ ኣይፍለጥን እዩ። ፌሩዝ፣ ካባኺ ዘይጽበዮ ዘረባ ትዛረቢ ኣለኺ። ሄኖክ፣ ከምኡ ዝገብሩ ሰባት ግን ኣለዉ፣ ሓቀይ? ኣንቲ ግደፍዮም ዶ ንሳቶም? ንሳቶም ካልእ እዮም፣ ኣነ ድማ ካልእ እየ። ውይ፣ ሄኖክ፣ ሕጂስ ኣኾርየካ እየ መስለኒ። ፈጺሙ ኣብ ሓሳብ ክመጽእ ዘይነበሮ ነገር እዩ እዚ። ኣንቲ ትርእዮ ዘለኺ? ንበይኑ እኮ ይዛረብ ዘሎ። ትፈልጦ ዲኻ? ዝያዳ ምስ በዓል ሄኖክ እንድዩ ዝፋለጥ፣ ግን ኣነ ኸኣ እፈልጦ እየ። ኣሃ፣ ኣብ ብርቱዕ ሓሳብ ጥሒሉ ዘሎ እዩ ዝመስል። ዋእ፣ ኣቲ ፌር፣ እሞ ክሳብ ክንድዚ? እዋእ፣ ኣታ ፍጹመይ ስለ ዘይርዳእና እዩ እምበር፣ ኩላህና እኮ በይንና ንዛረብ ኢና። ኖ፣ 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 ኖ። ምናልባሽ በይንና ክንኮን ከለና ሓሳባት ነሰላስል ንኸውን። ግን ከምዚ ኢድና እንዳንቀሳቐስና በይንና እንዳተዛረብና ንኸይድ? እሞ ገለ ዘጨንቐካ ኣጋጢምዎ ይኸውን? ምናልባሽ ከምዚ ትብልዮ ዘለኺ ክኸውን ዶ ኣለዎ። ፌሩዘ፣ ኣባኺ ዘለኒ ፍቕሪ እናሻዕ ዝኹላዕ እምበር ዝሃስስ ኣይኮነን። ሄኖከይ፣ ኣነ ከማነይ ከምኡ ክትኮነለይ እየ ዝደሊ። ፈጺምኪ ትጠራጠሪ። ሕራይ። ሄሎ ሄኖካ፣ ደንጒና ዶ? እሂታ ፍጹም፣ ደሓን ዲኹም ከ? ኣነ መጻና፣ መጻና፣ ኣብ ጥቓኹም ኢና ዘለና። በሉ ምጹና፣ ንጽበየኩም ኣለና። በቃ 2 ደቂቕ፣ ምሳኹም ኢና ዘለና፣ 2 ደቂቕ። ክልተ ዝበልካዮ 10፣ 10 ዝበልካዮ 20 ደኣ ከይከውን እምበር። እባ፣ ንዓባ ሄኖክ፣ ከምዛ ደይትፈልጠኒ? መጻና፣ መጻና፣ ሕራይ። ከመይ? ደሓን? ደሓን ዶ? ሃይ፣ ደሓን? ከመይ? ሶሪ፣ ደንጒናኩም። ኖ፣ ደሓን ጸገም የለን። ፌቨን ብእግርና ቀስ ኢልና ንኺድ ኢላትኒ እምበር፣ ኣነ እኮ ታክሲ ንውሰድ ኢለያ ነይረ። ሓቃ፣ ብእግርኻ ምኻድ እንድሞ ጥዑም። እወ፣ ንፋስ ዓድኻ እናስተማቐርካ። እወ፣ ኣነ ከማን ዘህውኽ ነገር ተዘይብለይ ብእግርኻ ምኻድ እየ ዝፈቱ። ደሓር ከኣ መኽሰብ ኣለዎ፣ ናይ ጥዕና መኽሰብ። ሓቅኺ ፌሩዘይ፣ ኣነ ከማን ከማኺ እየ። ብፍላይ ኣውቶቡስ ተሰቒለ እየ ዝመጽእ። ሓቅኺ እንዲኺ። እምበር ፍጹመይስ ታክሲ ንውሰድ ኢሉ ነይሩ። ደንጒናኩም እንደሞ። ኖ፣ ኖ፣ ኣይደንጎኹምን፣ ደሓን ኢኹም። እዛ ዘረባ እዚኣ ንግደፍ። ኣቲ ፌቨነይ፣ ከመይ እንዳሉ ተሰማሚዕኪ ዘሎ? ብሓቂ። ዋው፣ እዛ ቅድሚ መርዓኺ ዝነበረ ስታይል ኣቆራርጻ ናይ ጸጉርኺ ከኣ ጽቡቕ። ውይ፣ ብሓቂ? ታንክ ዩ። ናይ ብሓቂ እኮ እየ። ገለ ዓይነት ኣራንሺ ዲኺ ዋላ ሜሎኪ ኢኺ መሲልኪ ዘለኺ? ታንክ ዩ ፌሩዘይ። ፌሩዛ፣ ሰበይቲ ጸቢቕኪ ተሰማሚዕኪ ክትበሃል ከላ እኮ ዝያዳ ሰብኣያ እዩ ዝሕጎስ። እዋይ፣ ብኸመይ ወደይ? እዋ፣ ስምዕባ፣ ሰይቲ መን እምበር ጓል መን እኮ ኣይትበሃልን። የስ፣ ኣብዚኣ ነጥቢ ኣነ ከማን እሰማማዕ። እሰይ፣ ግርምባ ንስኻትኩም። እቲ ጽባቐ እኮ ተፈጥሮኣ እምበር ሽዑ ሰብኣያ ሸሚቱ ወይ ገዚኡ ዘምጸላ ኣይኮነን። እዋይ፣ ጥራሕ ኢልኪ? ንዓና እባ ኣይትጋገያ። ንሕና ኣይተጋገናን። ትጋገዩ ዘለኹም ንስኻትኩም ኢኹም። ሓራይ እስኪ፣ ብኸመይ ተጋጊና? ብኸመይ ዶ? ጽቡቕ። ቀዳማይ ነገር ተፈጥሮ እዩ ኢልና ኣለና፣ ምሽ? ሓራይ። ኣብ ርእሲኡ ኸኣ ተራ ናይቶም ይሕንቂቖም፣ ተኸናኺኖም፣ ጸጽቡቑ እንዳብልዑ እንዳስተዩ ዘዕበዩ ወለዲ ወሳኒ እዩ። ሓቀይ ዶ? እዋ፣ ሓቅኽን ፈረቓን እምበር። ችድ በል፣ ፈረቓን ከወሲኻትሉ ወልፊ። ሓቃ፣ ግርምባ። ወይለይ። ቀጽል ሓራይ እስኪ። ስለዚ ሰይቲ መን እያ ዘይኮነስ ኣውራ ኣውራ ጓል መን እያ እዩ ክበሃል ዘለዎ። እዋ፣ ኣብቲ ጸቢቓትሉ ዘላ ግዜ እኮ ምስ ኣቦኣ ኣይኮነትን ዘላ። ደሓን ሕራይ፣ ወዲእኹም ዶ? ክንዛረብ ፍቓድ ድዩ? ሕራይ፣ ኣይትዛረብ። ጽቡቕ። ጽባቐ ከምቲ ዝበልክንኦ ተፈጥራዊ እንድዩ። ማለትሲ ምስ ሰብ ዝፍጠር እዩ። ግን ከኣ ሰብ ከፊእዎ እንከሎን ጥዒምዎ እንከሎን ጽባቐኡ ሓደ ክኸውን ኣይክእልን እዩ። ከመይ ገይሩ ሓደ ክኸውን? እንተ ደኣ ከፊእዎ ደኣ ጽባቐኡን ፎርሙን ጧዕዋዕ እንዲ ክብል ግዲ። ወይ ኪድ ሄኖክ ከኣ ግናይ። ናይ ብልበየ እምበር ከ ንሱ ድዩ ትብሎም ሰባት ኣጋጢሞም ኣይፈልጡን ድዩ? ቀደም ብጽቡቓት ትፈልጥዎም ወይ ከኣ ትፈልጥወን ኣብ ገለ እዋን ካልኦት ኮይኖም ክስምዑኻ ናይ ግድን እዩ። እወ፣ ከምኡስ የጋጥም። ዝነበረ መልክዕ ናይ ኣንስቶም ዝድምስሱ ኣለዉ፣ መሊሶም ዝኹልዑ ከኣ ኣለዉ። ጽቡቕ ኣለኻ ፍጹም ዓርከይ። ስለዚሲ ዝተሰማምዓ ሰበይቲ ሰይቲ መን እያ እንተተባህለስ ዝሓሸ እዩ። እምበርከ ገና ንዘይመሰለት ጓል፣ ጓል መን እያ ትብላ? ንሰበይቲ ከኣ ሰይቲ መን ኢኻ ትብላ ዘለካ? እዋይ፣ ሕራይ በሉ ኩነልኩም። ስለዚስ መንፍዓት ናይ ሰብኣይ ኣብ ገጽ ሰበይቲ እዩ ዝምርኮስ ማለት እዩ። ብርግጽ ኣብ ገጽ ሰበይቱ ጥራሕ ዘይኮነስ ኣብ ገጽ ደቁ፣ ብሓፈሻ ኣብ ናብርኡ። እሞ መንፍዓትና ንምርግጋጽ ኣበርቲዕና ነንስትና ከም ዝሰማምዐን ክንገብር ኣለና ማለት እዩ። ከማይ ናይ ግድን። ኦኬ። ምዃን ንዓይን ንዓኻን እኳ ነቲ ጽባቐን ክንዕቅበለን ጥራይ እዩ ዘለና እምበር ብነብሰን ጽቡቓት እዩ። የቐንየልና በሉ። የቐንየልና። ወይለ፣ ወይለ፣ ኣታ ስማዕ እባ። እዚ ካሕሳይ እንታይ ኮይኑ ኣሎ? መን ካሰ? ካሕሳይ እቲ ናይ ጥቓ ስራሕካ። እቲ ናይ ዓንተወይ ከይትብል። ኣሃ። ኣይዘከርካን? ኖ፣ ኖ፣ ዘኪረዮ ኣለኹ እምበር። እንታይ እሞ? እንድዒ፣ ምስ ምሉእ ጥዕንኡ ዘሎ ይመስለኒ። በይኑ እኮ ይዛረብ ነይሩ። እዋ፣ ንበይኑ ጥራይ ድዩ ክዛረብ ነይሩ? ወላ ኢዱ እንዳንቀሳቐሰ እኮ እዩ ዝኸይድ ነይሩ። ዋ፣ የእዳዉ እንዳንቀሳቐሰ በይኑ ዝዛረብ ዝኣሞ ሓይሙ ክኸውን ኣለዎ። ወላ ሓንቲ ሕማም ዝበሃል የብሉ። ባዕሉ እዩ ሕማም ጽውዕ ሰብ እዚ። ክገርመካ ፍጹም ወላ ሓንቲ ጸገም ዝበሃል የብሉ። ገዛ ኣለዎ። ኣታዊኡ ልዕሊ ሰብ እዩ። ገንዘቡ ብዙሕ እዩ። ኣብ ልዕሊኡ ኸኣ ብውሕዱ ብውሕዱ ኣብ ወርሒ ካብ 40 ስጋዕ 50 ሽሕ ዝኾነ ኣታዊ ኣለዎ። እዋ፣ ኣነ ኸኣስ ብናይ ናብራ ገለ ተጨኒቐ ኾን ክብል ጸኒሐ። ክንድዚ ትብሎ ዘለኻ ገንዘብ ዶ እትኾይን ደኣ እሞ እንታይ በይኑ ዘዛርብ ኣሎ? እዛ ፌበነይ ከኣ እቲ ገንዘብ ኣበይ ክገብሮ እየ፣ ኣበይ ከቐምጦ እየ ኢሉ ይጭነቕ ይኸውን። ክላእ፣ ወላ ሓንቲ ጭንቀት የብሉን፣ ባዕሉ እዩ ጭንቀት ጽውዕ ሰብ እዚ። ብዘይ ዝኾነ ምኽንያት ከኣ እሞ ከምዚ ክኸውን ኣይክእልን እዩ። ሰብ ዘይፈልጦ ምናልባሽ ገለ ጸገም ክህልዎ ኣለዎ። ወላ ሓንቲ ጸገም ዝበሃል የብሉን። ሓንቲ ጸገሙ እንታይ ድያ መሲልካ? በቃ ምስ ሰበይቱ ባእሲ። እምባ፣ እንታይ ክትብል ኣታ? ከምዛ ዝብለካ እየ። እምባ፣ ኣታ ሄኖክ ዓርከይ፣ ካብ ምስ ሰበይትኻ ምባእስ ዝዓቢ ጸገም ደኣ እሞ እንታይ ኣሎ? እቲ ዝዓበየ ጸገም እኮ ምስ በዓልቲ ቤትካ ምባእስ እዩ። ናይ ብሓቂ፣ ምስ ሰበይቱ ባእሲ እንድሕር ኮይኑ እሞ ኣብ ሓዳሩ ሰላም የብሉን ማለት እኮ እዩ። ሓቂ ሓይሽ ኣብ ሓዳሩ ሰላም ዝበሃል የብሉን። እዋእ፣ እሞ ኣታ ሄኖክ ሓወይ፣ ካብ ዝዓቢ ጸገም ደኣ እሞ እንታይ ኣሎ? ኣብ ሓዳሩ ሰላምን ፍቕርን እንተዘይብሉ እኮ፣ እዚ ትብሎ ዝጸናሕካ ገንዘብን ኣታውንሲ እንታይ ዋጋ ኣለዎ? የስ፣ ሎሚ በይኑ ይዛረብ ኣሎ፣ ጽባሕ እምኒ ክድርቢ እዩ ማለት እኮ እዩ። ኣቱም ሰባት፣ ኣብ ዓለም እቲ ዝበለጸን ዝሃብተመን ሰብ ገንዘብ ስለ ዘኻዕበተ፣ ገዛ ስለ ዘጥረየ፣ ትካል ስለ ዝኸፈተ ዘይኮነሲ፣ ሕጉስ ህይወት፣ ስኒትን ፍቕርን ዘለዎ ናብራ ምስ ዝህልዎ እዩ። ኣብ ህይወትካ ሕጉስ ናብራ፣ ፍቕሪ ዝመልኦ ሓዳር ተዘይብልካ፣ ሕጉስ ህይወት ክትመርሕ ኣይትኽእልን ኢኻ። ናይ ብሓቂ፣ ገንዘብ ብዘይ ፍቕሪ እንታይ ይዓብሰልካ? እሞ ህይወትና ሕጉሳት ንኽንከውን፣ እቲኣ መፍትሕ ኣብ ኢድክን እያ ዘላ። ሓርቃ ንበይንና ምዝራብ ከይንጅምር። ኣብ ኢድ ኩላትና በል እምበር። ዋ። የስ፣ ኣብ ኢድ ኩላትና። ንሱ ኸኣ ቀሊል እዩ። ምፍቓር፣ ምጽውዋር፣ ምክብባር። ልክዕ። ብራቮ ፌርዛ፣ እዚኣ እታ ምስጢር። ናይ ብሓቂ፣ ተፋቒርና ንንበር።